መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ንሻድሻይ መዓልቱ ቀጺሉ ዝወዓለ መጥቃዕቲ ኣሜሪካን እስራኤልን፣ ከምኡ እውን ግብረ መልሲ ኢራን ኣብ ልዕሊ ዝተፈላለያ ሃገራትን ሓድሽ ምዕባለታት ፈጢሩ ኣሎ። ኢራን ሎሚ ንግሆ ኣብ ልዕሊ ሓደ ናይ ኣዘርባይጃን መዕርፎ ነፈርቲ ብሰብ ኣልቦ ነፈርቲ መጥቃዕቲ ድሕሪ ምፍጻማ፣ ፕረዚደንት ኣዘርባይጃን ኢልሃም ኣሊየቭ ንሰራዊት ሃገሩ ተመጣጣኒ ግብረ መልሲ ኣብ ልዕሊ ኢራን ንምሃብ ክዳለዉ ኣዚዙ። በቲ ሎሚ ንግሆ ኣብ ኣዘርባይጃን ዝተፈጸመ መጥቃዕቲ ድሮን ክልተ ሰባት ቆሲሎም ከም ዘለዉ ቤት ጽሕፈት ሚኒስትሪ ወጻኢ ጉዳያት እታ ሃገር ይሕብር። ኢራን ብወገና ነቲ መጥቃዕቲ ከም ዘይፈጸመቶ ገሊጻ ኣላ። እቲ ናይ ድሮን ቦምባታት ኣብ ጥቓ ዶባት ኣዘርባይጃንን ኣርሜንያን ዝርከብ ቦታ ኣብ ሓደ መዕርፎ ነፈርትን ኣብ ጥቓ ሓደ ቤት ትምህርትን እዩ ዓሊቡ። ኣዘርባይጃን እዚ ብኢራን ዝተፈጸመ መጥቃዕቲ ከም ስርሒት ግብረ ሽበራን ወራርን እየ ዝሪኦ፣ ኣይክዕገሶን እየ ኸኣ ኢላ። ሎሚ ሓሙስ ኣብ ከተማ ቴህራንን ካልኦት ከተማታት ኢራንን መጥቃዕቲ ምስ ተፈጸመ፣ ሰማያት እታ ሃገር ብጸሊም ትኪ ተዓብሊኾም ውዒሎም። ኢራን ብወገና ኣዝዮም ብዙሓት ሚሳይላት ናብ እስራኤል ከም ዝተኮሰት ኣፍሊጣ። እታ ካብ ከተማ ቴህራን ንወገን ምዕራብ እትርከብ ከተማ ካራጅ እውን ግዳይ መጥቃዕቲ ኣሜሪካን እስራኤልን ኮይና ከም ዝወዓለት ናይ ሎሚ ጸብጻባት ይገልጹ። እስራኤል ነቲ ካብ ኢራን ዝተተኮሰላ ሚሳይላት ኣብ ምምካን ትርከብ ኮይና፣ ንዜጋታታ ብስልኪ ናይ ተጠንቀቕ መልእኽቲ ክትልእኽ ውዒላ። እስራኤላውያን ናይ መጠንቀቕታ መልእኽቲ ምስ በጽሖም፣ ናብ ጎዳጉዲ ክኸዱን ክሳብ ካልእ ነቲ መጠንቀቕታ ዘፍርስ መልእኽቲ ዝመጾም ከኣ ኣብኡ ክጸንሑ ከም ዘለዎም ብመንግስቶም ተመኺሮም። ሕቡራት ኢማራት ዓረብ ሎሚ ሓሙስ ጥራሕ ንሽዱሽተ ሚሳይላትን ንልዕሊ 130 ዝኾኑ ድሮናትን ከም ዘምከነት ብመንገዲ ሚኒስትሪ ምክልኻል ኣቢላ ትሕብር። ሓደ ሚሳይልን ሽዱሽተ ድሮናትን ግን ኣብ መሬት ኢማራት ከም ዝዓለቡ እቲ ሓበሬታ ይጠቅስ። ኢማራት ካብ ዝሓለፈ ቀዳም ንደሓር 196 ባለስቲካዊ ሚሳይላት ተተኪሶማ። ኣብታ ሃገር ብመጥቃዕቲ ኢራን ክሳብ ሕጂ ሰለስተ ዜጋታት ኔፓል፣ ባንግላድሽን ፓኪስታንን ክቕተሉ እንከለዉ፣ ካልኦት 94 ሰባት ቆሲሎም ኣለዉ። ብኢራን ኣብ ባሕሬን ብዝተፈጸመ መጥቃዕቲ ሓደ ሰማይ ጠቀስ ህንጻ ጉድኣት በጺሕዎ። እዚ ከምዚ ኢሉ እንከሎ፣ ሓንቲ F-15 ዝተባህለት ነፋሪት ኲናት ኣሜሪካ ኣብ ኢራን ወዲቓ ዝብል ኣብ ማሕበራዊ መራኸቢታት ዝዝርጋሕ ዘሎ ወረ ሓቂ ከም ዘይኮነ ኣሜሪካ ኣፍሊጣ። ማእከላይ እዚ ሰራዊት ኣሜሪካ ኣብ ዘውጽኦ መግለጺ፣ እቲ ዝናፈስ ዘሎ ወረ መሰረት ዘይብሉ ክብል ነጺግዎ ኣሎ። ብረቡዕ ንግሆ ሓንቲ F-15E ኣብ ኢራን ተሓምሺሻ ዝብል ብማሕበራዊ ሜድያታት ዝዝርጋሕ ዘሎ ወረታት መሰረት ዘይብሉን ሓቂ ዘይኮነን እዩ ይብል እቲ እዚ። ዓባይ ብሪጣንያ ተወሰኽቲ ነፈርቲ ኲናት ናብ ቀጠር ክትሰድድ ምዃና ቀዳማይ ሚኒስተር እታ ሃገር ኣፍሊጡ። ኪር ስታርመር ሎሚ ኣብ ዝሃቦ ጋዜጣዊ መግለጺ፣ ሃገሩ ኣርባዕተ ታይፉን ዝተባህላ ነፈርቲ ኲናት ናብቲ ኣብ ቀጠር ዘሎ ወተሃደራዊ መዓስከር ክትልእኽ ከም ዝወሰነት ገሊጹ። ብዘይካዚ፣ ኣብታ ካብ ቀደም ዝጸንሐ ወተሃደራዊ መዓስከር ብሪጣንያ ዝርከበላ ደሴት ቆጵሮስ እውን ንምክልኻል እተገልግል ሓንቲ ፍልይቲ መርከብ ኲናት ተዋፊራ ከም ዘላ ስታርመር ደጊሙ ኣረጋጊጹ። እታ ድራጎን ዝተባህለት መርከብ ንሰብ ኣልቦ ነፈርቲ ዕላማ ንምግባር ብቕዓት ዘለዎ ምዕቡል ኣጽዋር ዝዓጠቐት እያ። ጸረ ድሮን ዝዓጠቓ ዋይልድ ካት ዝተባህላ ሄሊኮፕተራት እውን ብተመሳሳሊ ጽባሕ ናብ ቆጵሮስ ክኣትዋ እየን። ኣምባሳደር ኢራን ኣብ ስዑዲ ዓረብ ነቲ ኢራን ኣብ ልዕሊ ኣብ ሪያድ ስዑዲ ዝርከብ ኤምባሲ ኣሜሪካ መጥቃዕቲ ኣካይዳ ዝብል ክሲ ሃገረይ ኣይፈጸመቶን ክብል ንጋዜጠኛታት ሓቢሩ። ኢራን ነቲ ኣብ ራስ ታኑራ ስዑዲ ዓረብ ኣብ ልዕሊ ዝርከብ ኣገዳሲ መጻረዪ ነዳዲ ዝተኻየደ መጥቃዕቲ እውን ኢደይ የብሉን ክትብል ኣቐዲማ ኣፍሊጣ እያ። ፕረዚደንት ጀርመን ሽታይንማየር ናብ ሃገራት ኢንዶኔዥያን ፊሊፒንስን ከካይዶ ዝሓሰበ ምብጻሕ ብሰንኪ ተፈጢሩ ዘሎ ኩነታት ከም ዝሰረዞ ኣፍሊጡ። ስሪላንካ ነቶም ኣብታ ትማሊ ብኣሜሪካ ተሃሪማ ኣብ ገማግም ባሕራ ዝጠሓለት መርከብ ኢራን ብህይወት ዝተረፉ ሰባት ዘድሊ ረድኤት ክትገብረሎም ምዃና ኣፍሊጣ። በቲ ትማሊ ዘጋጠመ ናይ ሳብማሪን መጥቃዕቲ ኣብታ መርከብ ካብ ዝነበሩ እቶም 87 ህይወቶም ስኢኖም እዮም። ኣብ ማእከላይ ምብራቕ ድሕሪ ናይ መዓልታት ምቁራጽ ገለ በረራታት ዳግማይ ይጅመር ኣሎ። መንግስቲ ዓባይ ብሪጣንያ ንዜጋታቱ ካብ ዖማን ንኸውጾም ዝተኻረያ ነፋሪት ትማሊ ረቡዕ ምሸት ክትነቅል መደብ እኳ እንተነበረ፣ ብሰንኪ ቴክኒካዊ ጉዳያት ክሰልጥ ኣይከኣለን። ቤት ጽሕፈት ጉዳያት ወጻኢ እታ ነፋሪት ሎሚ ክትብገስ ትጽቢት ከም ዝግበር ገሊጹ። ጀርመን፣ ስጳኛ፣ ሆላንድን ካልኦት ሃገራት ኣውሮጳን ንዜጋታተን ካብ ማእከላይ ምብራቕ ክመልሳ ክኢለን ኣለዋ። መንገዲ ኣየር ኢማራትን ኢትሓድን ብውሱን ቁጽሪ ኣብ ዱባይ ኣገልግሎት ይህባ ከም ዘለዋ፣ ኣብ ኣህጉራዊ መዕርፎ ነፈርቲ ዛይድ ድማ ውሱን በረራታት ጀሚሩ ከም ዘሎ ቤት ጽሕፈት ሜድያ ኣቡዳቢ ሓቢሩ። መንገዲ ኣየር ቀጠር ሎሚ ንግሆ ካብ ማስካት ዖማን ናብ ሓያሎ ከተማታት ኣውሮጳ፣ ለንደን፣ በርሊን፣ ኮፐንሃገን፣ ማድሪድ፣ ሮማ፣ ኣምስተርዳምን ካልኦት ናይ ረድኤት በረራታት ከም ዘካይድ ሎሚ ንግሆ ኣፍሊጡ። እቲ መንገዲ ኣየር ካብ ዶሓ ወጻኢ ዝገብሮ ቀንዲ ስርሓት ብሰንኪ ምዕጻው ክሊ ኣየር ቀጠር ንግዚኡ ደው ኢሉ ከም ዘሎ ኣብ ኤክስ ኣብ ዝሃቦ መግለጺ ሓቢሩ። ከምኡ እውን ኣብ እስራኤል ድሕሪ ቀዳም ንፈለማ እዋን ተጓዓዝቲ ዝሓዘት ነፋሪት ኣብ ተል ኣቪቭ ከም ዝዓለበት ሚኒስትሪ መጓዓዝያ እስራኤል ንሮይተርስ ሓቢሩ። ኢራን ክሳብ ሕጂ ኣካይዳቶ ካብ ዘላ መጥቃዕቲ እቲ 40 ሚእታዊት ኣብ ልዕሊ ዕላማታት እስራኤል ዝተኻየደ ኮይኑ፣ እቲ 60 ሚእታዊት ከኣ ኣብ ልዕሊ ዕላማታት ኣሜሪካ ዝተገብረ እዩ። ኢራን ክሳብ ሕጂ ብኣማኢት ዝቑጸሩ ባለስቲካውያን ሚሳይላትን ልዕሊ 2000 ሰብ ኣልቦ ነፈርትን ናብ ጸላእታ ንመጥቃዕቲ ኣወንጪፋ ኣላ። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ስርዓት ህግደፍ ብዓሰርተታት ዝቑጸሩ ብሰንኪ እምነቶም ኣብ ቀይዲ ኣትዮም ዝጸንሑ ሰዓብቲ ወንጌላውያን ኣብያተ ክርስትያናት ከም ዝፈትሐ ምንጭታት ሓቢሮም ክብል ቢቢሲ ትግርኛ ይሕብር። እቶም ኣብ ዝሓለፈ ሒደት መዓልታት ዝተፈትሑ ልዕሊ 40 ዜጋታት ኣብቲ ኣብ ከባቢ ኣስመራ ዝርከብ ወተሃደራዊ ቤት ማእሰርቲ ማይ ስርዋ ተታሒዞም ዝጸንሑ እዮም። ኣብዚ ቀረባ እዋን ብኣማኢት ዝቑጸሩ ብተመሳሳሊ ኣገባብ ተኣሲሮም ዝነበሩ ኣባላት ናይተን ዝተኣገዳ ኣብያተ ክርስትያናት ምፍትሖም ይዝከር። ካብቶም ኣብ ዝሓለፈ ቀዳመ ሰንበት ተፈቲሖም ናብ ስድራ ቤታቶም ዝተፋነዉ ግዳያት ደቂ ኣንስትዮን መጻምድትን ዝርከብዎም እዮም። ስርዓት ህግደፍ ናብ ስልጣን ካብ ዝመጽእ ንደሓር ብዘይ ሕግን ፍርዳዊ መስርሕን ብኣሽሓት ዝቑጸሩ ዜጋታት ኤርትራ ኣብ ማእሰርቲ ዘሳቒ ዘሎ ስርዓት ከም ዝኾነ ዝፍለጥ ኮይኑ፣ ካብ ዝሓለፈ ሒደት ኣዋርሕ ንደሓር ግን ብፍላይ ነቶም ብሰንኪ እምነቶም ዝተኣስሩ ኣብ ምፍታሕ ይርከብ። ኮይኑ ግን እቶም ብፖለቲካዊ ጠቐነ ዝተኣስሩ ጋዜጠኛታትን ላዕለዎት መራሕቲ ህግደፍ ነበርን ግን ክሳብ ሕጂ ደሃይ የብሎምን። ክቡራት ተኸታተልቲ መስትያት ቤትና፣ ንሎሚ ምሸት 5 መጋቢት 2026 ዘዳለናዮ ትሕዝቶ መደብ ኣብዚ ዛዚምና ኣለና። ጽባሕ ብኻልእ ኣርእስቲ ክሳብ ንምለሰኩም ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።